ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሎሚ ተራኺብናሉ ዘለና መጽሓፍ ብደራስን ኣሰልጣንን መምህር ኣቤል ዮሃንስ ኣብ ኢድ ኣንበብቲ በጺሓ ኣላ። እዛ መጽሓፍ እዚኣ ንኹሉ ትሕዝቶኣ ከመይ ከም ዝነበረ እቲ መደብ ናባኹም ከነብሎ ኢና። ከምኡ እውን ምስ ደራስን ካልኦት ኣካላትን ዝገበርናዮ ቃለ መሕትት ክትከታተሉ ደጊምና ብኽብሪ ንዕድም። ሕራይ ፈለማ ነዛ መጽሓፍ ኣብ ህዝቢ ንክትበጽሕ ዝገበርካ ብሽም ኩሉ ኣብ ተኸታታሊኻን ኩሉ ሰዓቢኻን እንቋዕ ሓጎሰካ ክንብለካ ንፈቱ። ምሉእ ሽምካ እኳ ኣቐዲምና ክንገልጾ ጸኒሕና ኢና። ከም መእተዊ ግን ምሉእ ሽምካ ጠቒስካ ንተዓዘብትና ተላለዮም። ሕራይ፣ ሽመይ መምህር ኣቤል ዮሃንስ ይበሃል። ከም መምህር ኣብ ካልኣይን ማእከላይን ደረጃ ቤት ትምህርቲ ድያ ይሰርሕ ኣለኹ። ከምኡውን ኣብ ትሕቲ ምምሕዳር ኣኽርያ ከም ኣሰልጣኒ ናይ ግራስሩት ህጻናት ኮይነ ዘገልግል ዘለኹ እየ። ጽቡቕ መምህር፣ እስከ ነዛ መጽሓፍ ኣብ ድርሰት ክትደርስ ዘሕሰበካ ምኽንያት እንታይ ነይሩ? እወ፣ ነዛ መጽሓፍ እዚኣ ክደርስ ዘሕሰበኒ ምኽንያት ሓደ እቲ ቀዳማይ ኣነ ከም መምህር ኮይነ ተመዲበ ክሳብ ሕጂ ዳርጋ ኦልሞስት ዳርጋ 16 ዓመታት ገይረ ኣለኹ። ኣብ ኣካላዊ ትምህርቲ ከም መምህር ኮይነ ማለት እዩ። በቲ ዝጸናሕና ስራሕ ኢና ንሰርሕ ነይርና። ሕጂ ግን ከምቲ ዓለምና ትጓዓዞ ዘላ ቀጻሊ ዓመታዊ ምዕባለታት ተምጽኦ ዘላ ጎኒ ጎኑ ተሳንዩ መታን ክኸይድ ካብኡ ዝብል ዕላማ እዩ። ካልእ ኸኣ ንፉዓት ተምሃሮ ትርኢ ኢኻ። ሕጂ እቶም ንፉዓት ተምሃሮ እቶም ብቴዎሬቲካል ንፉዓት ኣለዉ፣ ገሊኦም ከኣ ብፕራክቲካል ንፉዓት ኣለዉ። ሕጂ ዝያዳ ኣብ ኣካላዊ ትምህርቲ እቶም ብፕራክቲካል እዮም ዝዕብልልዎ ነይሮም። ሕጂ እቶም ቴዎሬቲካል ከኣ ንፉዕ ኩሉ ሻዕ ንፉዕ እዩ። ዝያዳ ንኽበልጽ እንድሕር ኮይኑ ኸኣ ንዕኡ ዝኸውን ከኣ ክትቅርበሉ ክትክእል ኣለካ። ሕጂ ከም መወከሲ ኮይና ኸኣ ኣብ ኩሉ ብኹለንትኖም ብቑዓት ዝኾኑ ተምሃሮ ንምፍራይ ማለት እዩ። ካልእ እውን ወለዲ ከምቲ ነብቲ ካልእ ሳብጀክታት ነቶም ውላዶም ዘረድእዎም ኣብ ኣካላዊ ትምህርቲ ከረድእዎም ማራ እዮም ዝጽገሙ። ሕጂ ነዚ ገለ ፍታሕ መወከሲ ትኾኖም ማለት እዩ። ተምሃሮ ኸኣ እቲ ኣገባብ ኣጻውታ ብፍላይ ኣብ ባስኬትቦል፣ ሃንድቦል፣ ቮሊቦል ዳኛ ክስታይ ኣይህበካን እዩ። ፊስካ ገለ ገይሩ ከም ናይ ኩዕሶ እግሪ ፋወል ገለ ኣይኮነን። ብምንታይ ዝሕብሮም? ብምልክታት እዩ። ነዚ ምልክታት ከኣ ክፈልጥዎ ክኽእሉ ኣለዎም። ሕጂ ብዝያዳ ኣብዚ መጽሓፍ እዚ ሕጂ ብስእላዊ መንገዲ ኣብኡ ተገሊጹ ስለ ዘሎ ሕጂ ንሶም ከኣ ኣብኡ ከለዉ ይመሃርዎ ኣለዉ ማለት እዩ። ሕጂ ውሑስ ዝኾነ ጸወታ ንኽጻወቱ፣ እቲ ናቶም ብቕዓት ቴክኒካላዊ ብስለቶም ብኸመይ የዕብዩ፣ እቲ ኣገባብ ውጥን ፕላን ከመይ እዩ ዘሎ፣ ንኹሉ ነገር ከኣ እቲ ዝዓበየ ከኣ ሕቶታት ሪቪው ኮሽንስ ልክዕ ከምቲ ናይ ካልእ ሳብጀክታት ሲ ከምኡታት ተዳልያትሎም ስለ ዘላ ብቐሊሉ እቲ ኣፍልጦም ዝያዳ ንኸዕብዩ ኣዝያ ትሕግዝ። ብኸምዚ እዚ ደሪኽኒ ማለት እዩ ነዚኣ ንኽጽሕፍ። ጽቡቕ። ካብ ኩዕሶ እግሪ ወጻኢ ዘለዉ ስፖርታውያን ክጥቀሙላ ይኽእሉ ዶ? እዛ መጽሓፍ ንኹሉ ዘጠቓለለት ድያ? ከመይ እያ? እወ፣ እዛ መጽሓፍ እዚኣ ሕጂ ሽዱሽተ ምዕራፋት ሒዛ ኣላ። ጂምናስቲክስ፣ ኣትሌቲክስ፣ ፉትቦል፣ ቮሊቦል፣ ባስኬትቦል፣ ሃንድቦል ሒዛ ኣላ። ሕጂ ብጀካ ኩዕሶ እግሪ እዞም ዝጠቐስናዮም ሓሙሽቲኦም ክጥቀሙላ ይኽእሉ እዮም። ሓደ እቲ ውጥን ኣወጻጽኣ ከመይ ገይሮም ኣብ ውሽጢ 40 ደቂቕ ሓንቲ ውጥን ኣውጺኦም ከመይ ገይሮም ይሰርሑ፣ ከም ኣሰልጠንቲ ከመይ ገይሮም የዳልዉ፣ ካልእ እቲ ኣብኡ ዘሎ ቴክኒክ ስኪልስ ኩሉ ነገር ትገልጽ እያ ማለት ብስእሊ እንዳሰነየት። ሕጂ ኩሎም ኣሰልጠንቲ ኩሎም ዝኾነ ዓይነት ተማሃራይ ኣብቲ ዝመረጾ ዓውዲ ስፖርት ክነጥፍ ዘኽእለላ እዩ ማለት እዩ። ከም መወከሲ ኮይና ከተገልግሎ ትኽእል እያ። ጽቡቕ። ከም ደራሲ ኣብ ማእከላይ ደረጃ ዝጥቀሙላ መጽሓፍ እያ እዚኣ። ኣብ ኢለመንታሪ ዘለዉ ኸ ብኸመይ ክጥቀሙላ ይኽእሉ? እወ፣ ሕጂ እቲ ዝዓበየ ዋላ ሕጂ እውን ድሮ ተበጋጊሰ ዳርጋ ኦልሞስት ዳርጋ ሓደ ምዕራፍን ገለን ከይደ ዘለኹ ናብ ትግርኛ ቋንቋ ናይ ምቕያር ክሳይ ኣለኒ። ካልእ እውን ምስ ካልኦት ኣካላት ተዘራሪበ ናብ ዝተፈላለዩ ቋንቋታት ናይ ሃገርና ከምኡ ንምቕያር መደባት ሒዘ ኣለኹ። ኣይ ሆፕ ኣብዚ ቀረባ ግዜ እኳ ኣይብልን፣ መጽሓፍ ንሓደ ንኽትጽሕፍ ብዙሕ ግዜ ዝወስድ፣ ኦልሞስት ነዚኣ ንኸዳሉሲ ልዕሊ 5 ዓመት ይወሲድለይ። ነዚኣ ኸኣ ኣይ ሆፕ ምናዳ ብፍላይ ኣብ ፊዚካል ኤዱኬሽን ዘለዉ ቃላት ካብ ላቲን ካብ ግሪክ ዝመጹ ቃላት እዮም። ነዚኦም ሕጂ ናብቲ ቋንቋና ክነርዕሞም ቁሩብ ጻዕርታት ዝሓትት እዩ። ኣብ ዝሓጸረ ግዜ ኣይ ሆፕ ምስ እቶም ኣካላት ተሓጋጊዝና ናብዞም ኤለመንታሪ እውን ዝሕገዙሉ ብቋንቋ ኮይና ከኣ ኩሉ ሰብ ዝርድኣ ክትከውን ኣብ ከምኡ ኣብ ምድላው ኣለኹ። እዚኣ ከኣ ከም መደባት እየ ሒዘ ዘለኹ። ጽቡቕ። እዛ መጽሓፍ ብብዙሓት ክኢላታት ናይ ሃገርና ተሃይሳ፣ ብካሪክለም ሚኒስትሪ ትምህርቲ ተራእያ እያ ኣብ ህዝቢ ክትበጽሕ በቒዓ ዘላ። ከመይ ዝበለ ብድሆታት ሓሊፋ ብቕዕቲ ምዃና ተኣሚኑላ ከኣ ሎሚ ኣብ ህዝቢ ኣብ ኢድ ኣንባቢ በጺሓ ኣላ እሞ ከመይ ነይሩ እቲ ኣብዚ ደረጃ ንክትበጽሕ ዝሓለፍኩሞ ብድሆታት? እወ፣ ኣብዚ ደረጃ እዚ ክበጽሕ ዝሓለፍኩዎ ብድሆታት ሓደ እቲ ዝዓበየ ጎኒ ጎኒ እቲ ስራሕ እየ ዝሰርሕ ነይረ። ኣሰልጣኒ እየ፣ ተጻዋታይ እየ፣ መምህር እየ። ሕጂ ምስቲ ግዜያት ዝበዝሕ መብዛሕትኡ ግዜ ኣብ ምሸት እየ ዝሰርሖ ነይረ። ኣብ ምሸት እንዳጸሓፍኩ ክሳይ ይገብር። ሕጂ እንተወሓደ ልዕሊ ኣርባዕተ ሓሙሽተ ግዜ እንዳደምሰስኩ እዛ መጽሓፍ ሓንሳብ ትሓትማ መሊስካ ተዕርያ፣ ካልእ ኣንግላት ትረኣየካ መሊስካ ተዕርያ። ሕጂ ኦልሞስት ክንድዚ ግዜያት ወሲዱ። ኣብ እንዳ ካሪክለም ከኣ ከባቢ ልዕሊ 6 ወርሒ ከኣ ንዓ ኢቫሉዌት ገይሮማ ማለት ገምጊሞማ። ንዓ ገምጊሞም ከኣ ብቕዕቲ እያ ኢሎም ናብ ሚኒስትሪ ዜና ኣሕሊፎማ። ሚኒስትሪ ዜና እውን እቲ ዘለዎም ሞያ ከኣ ገምጊሞም ከኣ ናብ ህዝቢ ናብ ተምሃሮ እውን ተገልግል ስለ ዝኾነት ኢሎም ከም ብቕዕቲ መጽሓፍ ክስታይ ገይሮማ ማለት እዩ። ጽቡቕ፣ እስከ ምስቲ ኩሉ ድኻም ዝሓለፍካዮ ብቕዕቲ ኮይና ምስ ረኸብካያ እንታይ ተሰሚዑካ? ኣነ ኣዝዩ ሓጎስ እዩ ተሰሚዑኒ። እቲ ደስ ዝበለኒ ኸዓ ንመጀመርታ ኣብ ሃገርና ኣብ እንዳ ካሪክለም ክኸዶም ከለኹሲ ፎር ዘ ፈርስት ታይም ናይ ፊዚካል ኤዱኬሽን ኣብ ሃገርና ኢሎም ዋላ እሶም እዮም ተገሪሞም። ከምዚ ምስ ኮኑ ኸዓ ኣነ ኸዓ ብዙሕ ተስፋታት ከም ዘሎ ብዙሕ ነገር ክገብሩ ኣነ ሕጂ ጌና ሓንቲ ንእሽተይ ነጥቢ ዶ ተቐሚጠ ብዙሓት ብሉጻት መምሃራን ብሉጻት ኣሰልጠንቲ ኣለዉ ካብዚ ንላዕሊ ክገብሩ ዝኽእሉ። እሶም ከኣ ዝያዳ ተሓጊዞምና ከኣ ነዚ ዓውዲ ስፖርት ክነስፍሖ ከም ንኽእል ብዓብዪ ክስታይ ተስፋ ገይረሉ ዘለኹ። ኣዝዩ ሓጎስ ዝስምዓኒ ማለት እዩ። ኣብ መወዳእታ ነዚ መጽሓፍ ኣብ ሕትመት በጺሑ ኣብ ኢድ ኣንባቢ ክሳብ ዝበጽሕ ዝተሓጋገዙኻ ኣካላት ብዙሓት ክኾኑ ይኽእሉ እዮም። ብሕጽር ዝበለ እቶም ቀንዲ ትብሎም ናይ ምስጋና ዕድል ክንህበካ። እወ፣ ንመጀመርታ ንወላዲተይ ዛይዳ ኣብርሃ ስለቲ ኩሉ ዝገበረትለይ፣ ማለት ጸብጺብካ ኣይውዳእን እዩ ናይ ወላዲት ነገር፣ ኩሉ ብፋይናንሻል ይኹን ብግዜ ይኹን ብኩሉ ነገር ዝገበረትለይ ብልቢ ከመስግና እፈቱ። ካብኡ ምቕጻል ነዛ መጽሓፍ እዚኣ ክጽሕፍ ካብ ጎነይ ከይተፈለዩ ግዜኦም ሰዊኦም ኩሉ ነገራቶም ዘበርከቱለይ ኩሎም ኣዕሩኽተይ መማህራን፣ ብፍላይ ናይ ኣካላዊ ትምህርቲ መማህራን ሓሳባቶም፣ እቲ ናቶም ኣሰራርሓ ኩሉ ነገር፣ ዳርጋ ከም እቶም ኣሰልጠንተይ ዝነበሩ ናቶም ሓሳባት ዳርጋ ብምሉእ እዩ ኣብዚ ኣትዩ ዘሎ። ሕጂ ኣነ ስለ ዝጸሓፍኩያ እምበር ዳርጋ ናይ ኩሎም ኢድ ዘለዋ መጽሓፍ እያ። ሕጂ በዚ ኣጋጣሚ እዚ ነዚኦም ኩሎም ከመስግኖም እፈቱ። ካልኦት ከኣ ኣብ ምምሕዳር ኣኽርያ ንዘለዉ ናይ ግራስሩት ኣሰልጠንቲ ኣብ ጎነይ ብምዃን ኣብ ኩሉ ዝሰርሖ ግዜያት ብምትሕብባር ኣዝየ ከመስግኖም ይፈቱ ማለት እዩ። የቐንየልና። ደራሲ፣ መምህር፣ ኣሰልጣኒ ኣቤል ዮሃንስ። Thank you. ባህሊ ኣኽርያ። ብምቕጻል ብመምህር ኣብርሃለይ ኣረፋይነ ሓጺር ቃል ናይዚ መዓልቲ ከስምዓልና እዩ። ናብኡ ከብለኩም። ሕራይ። ዝኸበርኩምን ዝኸበርክንን ተሳተፍቲ፣ ብመጀመርያ እንኳዕ ብደሓን መጻእኩም። ብምቕጻል፣ ሎሚ ነቲ ብልዑል ተገዳስነትን ሓያል ጻዕርን ናይ መንእሰይ መምህር ኣቤል ዮሃንስ ዝተደርሰት Physical Education for Intermediate Level እትብል መጽሓፍ ኣብ መመረቕታኣ ብምስታፍኩም ብስም ደራሲ ልባዊ ምስጋናይ ይብጻሕኩም። መምህር ኣቤል ኣብ ሞይኡ ካብ ዘለዎ ልዑል ግዳሰ ብምብጋስ፣ ኪኖ ምምሃር ኣካላዊ ትምህርቲ ነዚ ብምልኣት ትሕዝቶኣ ኣብ ምህናጽ ኣካላውን ኣእምራውን ብቕዓት መንእሰያት ዓቢ ኣበርክቶ እትህብ መጽሓፍ ናብ ተጠቃሚ ህዝቢ ምብርካቱ ደጊመ ብስም ኩልኹም ተሳተፍቲ ዘለኒ ኣኽብሮት ክገልጽ እፈቱ። መምህር ኣቤል ኣብ ምምሃር ምስትምሃር ኣካላዊ ትምህርቲ ጥራይ ከይተደረተ፣ ኣብዚ ሕጂ እዋን ኣብ ዝተፈላለየ ምምሕዳራት ተካእቲ ሃገራውያን ስፖርተኛታት ኣብ ምፍራይ፣ ካብቶም ብልዑል ተወፋይነት ኣብ ግራስሩት ዝነጥፉ ውፉያት መንእሰያት መምሃራን እዩ። መምህር ኣቤል ኣብ ኣስመራ መሰልጠኒ መምሃራን ብዓውዲ ስነ ምምህርና ኣብ 2009 ብሰርቲፊኬት ድሕሪ ምምራቑ፣ ኣብ ሚኒስትሪ ትምህርቲ ዞባ ማእከል ተመዲቡ ንልዕሊ 10 ዓመታት ኣብ ሞያ መምህርና ሃገራዊ ግቡኡ ዝፍጽም ዘሎ ዜጋ እዩ። በዚ ኣጋጣሚ መምህር ኣቤል ጀሚርካዮ ዘለኻ ሞያ ድርሰት ብዝተዓጻጸፈን ዝሓየለን ኣብ ቀጻሊ ኣብ ስፖርት ብቑዓት ሃገራውያን ኣብ ምፍራይ ዓቢ እጃም ክህልዎ ዝኽእል ተመሳሳሊ ድርሰት ክተበርክት ዘለኒ እምነት እንዳገለጽኩ፣ እዞም ሎሚ ኣብዚ መኣዲ እዚ ተሳቲፍና ዘለና መንእሰያት እውን ተመሳሳሊ ስጉምቲ ክንወስድ ጻውዒተይ የቕርብ። ዓወት ንሓፋሽ። የቐንየለይ። መምህር ኣብርሃለይ ኣረፋይነ፣ ሓላፊ ጨንፈር ሚኒስትሪ ትምህርቲ ሰሜናዊ ምዕራብ። ብምቕጻል ተምሃራይ ሚናስ መብራህቱ ካብ ቤት ትምህርቲ ሓርነት ድማ ኣካላዊ ክብለና እዩ። እንታይ እንተ ኣካላዊ ናብኡ ከብለኩም እየ። ተምሃራይ ሚናስ ብኽብሪ ናብ መድረኽ። ኣካላዊ ትምህርቲ ካብ ኩለን ዓይነታት ትምህርቲ ፍልይቲ፣ ሓቒፋ ንዝሓዘት ንኹለን ዓውደ ትምህርቲ፣ ዘይከም ካልኦት ክልሰ ሓሳብ ሕጽርቲ፣ እናዘናግዐት ትዕንግል ፍልጠት በብሓንቲ። ዕዳጋ ዘይወርድ ብዋጋ ሕማማት ዘወግድ ፍቱን መድሃኒት፣ ሓካይም ዝእዝዝዎ ብዘይ ወረቐት፣ ኣይንሱ እንዳኣሉ ምንቅስቓስ ኣካላት፣ ኣእምሮ ክሕደስ፣ መንፈስ ክበራበር፣ ጥዕና ክዕቀብ፣ ህይወት ክምቅር፣ ሰብእነት ክድልድል፣ ጭዋዳ ክተርር፣ ቀለብ ጥዕና ኩሉ ሳዕ ነዘውትር። ዕድሜና ክነውሕ ቀለብ፣ ዕድሜና ክነውሕ ክንልቀም መዋእል፣ መግቢ ጥዕና ኣብ ነብስና ንኽውዕል፣ ምሳና እዩ ዘሎ ኣይንበል ኮለል መለል፣ ምንቅስቓስ ኣካላት እዩ ዘድልዮ ግድን። ጉያ፣ ዝላ፣ ድርባ፣ ውራ ውራ፣ ጸወታ ኩዕሶ እግሪ፣ ኩዕሶ ኢድ፣ ኩዕሶ ሰኪዔት ንባዕላ፣ ጂምናስቲክ፣ ኣክሮባት፣ ኩሉ ብጠቕላላ ኣካላት ምህናጽ እዩ እቲ ቀንዲ ዕላማ። ስምናን ስም ሃገርናን ክንጽውዕ፣ ሰንደቕ ዕላማና ኣብ ዓለም ንኽንኩላዕ፣ ኣምባሳደር ሃገር ኮይንና ንኽንጽዋዕ፣ ቀሊል እቲ መንገዲ፣ ኣጆና ንበርትዕ። ኣእምሮ ምእንታን ክሰፍሕ፣ ኣፍልጦና ዝያዳ ንኽሰፍሕ፣ ኣካላዊ ትምህርቲ እዩ እቲ ዓቢ መፍትሕ። ጥቕሙ ንፍለጦ፣ ድቃስ ኣይነብዝሕ። የቐንየለይ። እዛ ትሰምዕዋ ዝጸናሕኩም ግጥሚ፣ ኣነ ደራሲ ጥራሕ ኣይኮንኩን፣ ወላ ገጣሚ እውን ክትብትዎ እኽእል እየ። ጸገም ዝበሃል የብለይ። እታ ሓንቲ ደላትኒ ሽግር ናይ ድምጺ እያ እምበር፣ ዋላ ቃላት እውን ኣወሃህድ ኣቢለስ ከምጽኦ እኽእል እየ ኢሉ ደራሲ ናይዛ መጽሓፍ መምህር ኣቤል ዮውሃንስ ዝገጠማ ግጥሚ እያ። ተቕርበልና ዝጸንሐ ኸኣ ተመሃራይ ሚናስ መብራህቱ። ከመይ ኣሎ? ኣካላዊ ትምህርቲ። ኣካላዊ ትምህርቲ ዲና ንብል? እንታይ ንብል? ቅድሚ 3 ዓመት ኣቢሉ እዩ ዝኸውን ዘሎ። ኣንታ ኣበይ ኣይንባሕና? እዛ ኣካላዊ ትምህርትስ ገለ ደሞ ነዞም ወለዲሲ መወከሲ መጽሓፍ እንተዝህሉስ ከመይ ምኾነ? ብሓንሳብ ኢና ኔርና ቤት ትምህርቲ። ዋእ፣ ዋእ፣ ኣነ እኮ ክሓናጥጥ ጀሚረ ኣለኹ። እንታይ? ብዛዕባ እዚ ኣካላዊ ትምህርትስ ኩሉ ህዝቢ ኤርትራ ኣፍልጦን ሓበሬታን ሃልይዎስ፣ ወለዲ ንደቆም ናብ ኣካላዊ ትምህርቲ፣ ኣዴታት ብምንቅስቓስ እናገበራ ጥዕነን ክሕልዋ ኢለን ኣነ መደበይ ሰሪዐ እየ ይብለን። እዋ፣ ኣታ ሓደ መምህር ካባና ይመጽእ። ከምዚ ክብለኩም ጸናሕኩ፣ ናይ ኣቤል ከኣ ተደልዩ ገጣማይ፣ ተደልዩ ጸሓፋይ፣ ተደልዩ ተጻዋታይ፣ ተደልዩ ኩሉ ኮይኑ። እዚ መምህር ምጽእ ኢሉ ከምኡ እንዳዕለልና ይመጽእ እሞ ሰምዖ። ኣቤል፣ ሓንቲ ሞያ ዘይትሕዝ ኢኻ። ይሂ፣ ኣብ ኩሉ ኣቲኻ እኮ እንታይ ባህጊ ጌርካና። እሞኸ ኩዕሶ እግሪ እንዲኻ ንስኻ? እወ። ናይ ኩዕሶ እግሪ መጽሓፍ ጸሓፈልና። ናይ ኣካላዊ ትምህርቲ ዘይኮነ፣ ናይ ኩዕሶ እግሪ መጽሓፍ። ድሕሪ 3 ዓመት እቲ መምህር ኣብዚ ኣሎ። ናይ ኩዕሶ እግሪ ጥራሕ ዘይኮነስ እንሀልካ በል። ናይ ኩለን ዓውድታት ስፖርት ካብትን ካብትን ኣኻኺቡ፣ ካብትን ካብትን ኢሉ መጽሓፍ ገይርልካ ኣሎ። እስኻ ኸኣ ገዚእኻ ነቶም ደቅኻ ኩዕሶ እግሪ እዚ እዩ፣ ባስኬትቦል እዚ እዩ፣ ቮሊቦል እዚ እዩ፣ ኣትሌቲክስ እዚ እዩ፣ ጂምናስቲክ እዚ እዩ እንዳበልካ መሃሮም ጥራሕ። መደብና ንቕጽል ኣለና። ንኺድ በሉ። ሕጂ ድማ ተምሃሮ ቤት ትምህርቲ ድያ። What was the importance of physical education? እንተደልዮም ብትግርኛ፣ እንተደልዮም ብእንግሊዝኛ ክንትርጉሞ ኢና እዮም ዝብሉ ዘለዉ። መድረኽ ናብኦም። ጽቡቕ፣ ፈለማ ነዛ መጽሓፍ ብመምህር ኣቤል ዝተደርሰት፣ ኣብዚ መመረቕታ ናብ ህዝቢ ምብጽሓ ንኹላህና ከም መምሃራን ናይ ፊዚካል ኤዱኬሽን ወይ ከኣ ከም ሓላፊ እንቋዕ ሓጎሰና። ምሉእ ሽምካን ሓላፍነትካን ፈለማ ክትገልጸልና። ስመይ መምህር ደጎል ዑቕባስላሰ እበሃል። ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ ኮይነ ድማ እሰርሕ ኣለኹ። ጽቡቕ መምህር፣ እስከ መምህር ኣቤል፣ ካብ ፈለማ ቅርበትኩም ምሳኻ ኣብ ትሕቴኻ ኮይኑ ንብዙሕ ዓመታት እዩ። ብዙሕ ልዕሊ ዝኾነ ኸኣ እስኻ መምህር ባዕልኻ ኢኻ ትፈልጦ። እስከ ካብ ፈለማ ክሳብ ሕጂ ዝነበረ ቅድሚ እዛ መጽሓፍ ምጽሓፉ ጠባዩ ይኹን ብቕዓቱ ይኹን ተገዳስነቱ ከመይ ትገልጾ? ልክዕ፣ መምህር ኣቤል ዮሃንስ ካብ 2014 እቲ መጀመርያ ሌላና ናይ ስራሕ ሌላ እዩ ኸኣ። ከም መምህር ኣብ ቤት ትምህርቲ ኣርቦረቡዕ ተመዲቡ ዝስርሓሉ ዝነበረ ግዜ፣ ኣነ ድማ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ጋላ ነፍሒ ኮይነ ተመዲበ ማለት እዩ። ኣብ ከምዚ እቲ ናይ ስፖርታዊ ንጥፈታት ክሰርሕ ጸኒሑኒ። ኣዝዩ ንጡፍ መንእሰይ፣ ህርኩት፣ ብቑዕ ክእለት ከኣ ዘለዎ ኮይኑ እየ ረኺበዮ። ገና መንእሰይ ኮይኑ ንኹሉ ንጥፈታት ዝኸይድ ስለ ዝነበረ ድማ፣ ነቲ ናይ ስፖርት ድሌታቱ ከም መምህርን ከም ስፖርተኛን ንኽቕጽል፣ ብኻልኦት ሓለፍቲ ናይ ስፖርት ኣሰልጠንቲ ኣብቲ እዋንቲ በዓል መኮነን ዘወደ ዝነበሩ እውን፣ ነቲ ንጥፈታቱ ሪኦም ንኽሕገዝ ብዝሓተቱና መሰረት፣ ሰናይ ድሌት ናይ ሚኒስትሪ ትምህርቲ ኮይኑ ኣብ ክለባት ኣብ ቀዳማይ ዲቪዥን ዝነጥፈሉ ባይታ ፈጢርና ክኸይድ ጸኒሑ ማለት እዩ። ብድሕሪ እዚ እቲ ግዜኡ እውን ስለ ዘእከለ ናይ ስራሕ ግዜኡ፣ ኣነ ኣብ 2016 መጨረሻ ተቐይረ ናብ ሰሜናዊ ምዕራብ ኣብ ዝመጻኹሉ፣ ደድሕረይ ኣብ 2017 ናብ ሰሜናዊ ምዕራብ ስለ ዝመጸ፣ ኣብዚ እውን ንኻልኣይ ግዜ ተራኺብና ማለት እዩ። ክሳብ 5 ዓመት ከኣ ብሓደ ሰሪሕና። ኣብዚ ንጥፈታት እዚ ኣቤል ከም ኣላዪ ናይ ተምሃሮ ኣብ ስፖርት፣ ኣብ ኩሉ መዳይ ንጥፈታት ናይ ስፖርት፣ ብባህሪኡ ናይቲ ንኡስ ዞባ ናይ ቤት ትምህርተይ፣ ናይ ቤት ትምህርተይ ኢልካ ዘይኮንካ፣ ነተን ንውድድር ዝሓለፋ ኩሎም ብሓባር ኮይኖም እዮም ነቲ ንጥፈት ዘካይድዎ። ኣብዚ ኸኣ ከም ቀንዲ ቀላሲ ናይቲ ንጥፈታት ኮይኑ ምስ መማህራኑ ይነጥፍ ከም ዝነበረ፣ ኣብ ዝተፈላለያ ክለባት ከኣ ከም ገዛ ባንዳ፣ ማይ ተመናይ፣ ፓራዲዞ፣ ሰገን ኮንስትራክሽን፣ እዚአን ኩለን ኣብ ዝተፈላለየ እዋን ክነጥፍ ጸኒሑን፣ ብድሕሪ እዚ ኣብ ብዘይካ ተወሳኺ ናይ ትምህርቲ ግዜኡ ኣብ ግራስሩት ናይ ምምሕዳር ንኡስ ዞባ ኣኽርያ እውን ከም ኣሰልጣኒ ናይ ህጻናት ተምሃሮ ኮይኑ ክሳብ ሕጂ ይነጥፍ ከም ዘሎ፣ ኣብቲ ንኡስ ዞባ ዘሎ ፌደሬሽን ናይ ኩዕሶ እግሪ ናይተን ዝተፈላለያ ንጥፈታት እውን ከም ኣባል ኮይኑ ኣበርክትኡ ዝህብ ዘሎ መንእሰይ እዩ። ስለዚ ኣቤል ህርኩት እዩ፣ ጻዕራም እዩ፣ ብቑዕ ክእለት ዘለዎ፣ ነቲ ክእለቱ ከኣ ከይሓብአ ናብ ተምሃሮ ኣልያን ስልጠናን ዘካይድ እዩ። ልዕሊ ኩሉ ኣብ ኣተኣላልይኡ ከኣ ሓቋፊ እዩ። ብምግሳጽ፣ ብሕርቃን ዝኾነ ይኹን ነገር ንጉድለት ንዝረአ ጠባይ ናይ ብዙሕ ኣሰልጣኒ ሕርቃን የርኢ እዩ፣ ካልእ ካልእ ክሳይ ይገብር እዩ። ንሱ ግን ብለውሃት ከም ደቁ ወይ ከም ንኣሽቱ ኣሕዋቱ ገይሩ እዩ ዘብል። ካብተን ዝበዝሐ ግዜ ዘዘውትረን እውን ናተይ እንዳበለ እዩ ዝገልጽ ማለት እዩ። ሰሚረይ፣ ሃብቶመይ እንዳበለ እዩ ነቶም ቆልዑ ከም ሓቋፊ ብዝኾነ መገዲ እዩ ዘሰልጥኖም። ተጋናሓይ ኣይኮነን። ነቲ ዘሎ ጉድለት ድሒርካ ኣብ ዝራኸብሉ ተዘይኮይኑ ኣብ ቀጥታ ጸወታ እንዳተኻየደ ከሎ ብዘይካ ናይ ሞራል ሓገዝ ካልእ ዝኾነ ይኹን ተግሳጽ ዘይገብር ምዃኑ ኣብ ኩሉ ስርሑ ዕዉት ክገብሮ የኽእሎ እዩ ማለት እዩ። ብፍላይ ናብዚ ናይ መጽሓፍ ምድላው እንድሕር ርኢና ከኣ፣ እዚ ከም ሓጋዚ መጽሓፍ ወይ ሳፕሊመንታሪ ኣብ ናይ ማእከላይ ደረጃ ዘተኮረ፣ ነቲ ትሕዝቶ ብሚኒስትሪ ትምህርቲ ዝተዳለወ ብካሪክለም ከይተንከፈ ንዕኡ ዝድርዕ፣ ብስእላዊ መግለጺ ኹን ብዝተፈላለየ ናይ ምልክታት ናይ ዳንነት ዝካየደሉ ካልእ ካልእ ትሕዝቶታት ረቪው ኩዌሽንስ ወሲኹ እዩ ኣቕሪቡልና ዘሎ። ብዙሕ ዲቴይልስ ዝኾነ መገዲ ብምቕራቡ ከኣ ንብዙሓት መማሃራን ናይቲ ዓውዲ ክሕግዝ ዝኽእል እዩ። ከም ወለዲ እውን ኣብ ገዝኦም እንድሕር ወኒኖማ ወይ ተምሃሮ ኮይኖም እንድሕር ወኒኖማ፣ ዝኾነ ስፖርተኛ እንድሕር እዚኣ ሒዝዋ እንዳተወከሰ ብዙሕ ፍልጠትን ክእለትን ክኸስበላ ዝኽእል መገዲ እያ። ምኽንያቱ ካብ ምዕራፍ ጀሚሩ ናብ ኣርእስቲ፣ ንኡስ ኣርእስቲ ክሳብ ኣብ ሓደ ክፍለ ግዜ ከይተረፈ እንታይ ክመሃሩ ኣለዎም ነቲ ናይ ምውጣን ሓይሊ እውን ዘለዋ እያ። ንክምህሩ ዝደልዩ ከኣ ብኸምዚ ብሬክ ዳውን ገይሩ ኣቕሪብዋ ስለ ዘሎ ናብ ካልእ ከይሃውተትካ ነተን ዝግብኣኻ ኣብ ዝግብአን ግዜ ከሰልጥኑለን ዝሕግዛ እየን። ስለዚ ዓባይ ኣበርክቶ ወይ ድማ ዓባይ መጽሓፍ እዩ ሂቡና ዘሎ። ምናልባት ሳይዝ ናታ ንእሽተይ ክትከውን ትኽእል እያ። እቲ ትሕዝቶን እቲ ኣብ ውሽጢ ዘሎ መገድታት ግን ብዙሕ ዕሙቕ ዝበለ ነገር እዩ እሞ፣ ብዙሕ ክጥቀመላ ይኽእል እዩ ዝብል ርእይቶ እዩ ዘለና። ልዕሊ ኩሉ ብልሙድ ነገር ዝኸይድ ፊስካ ሃሪምካ እንታይ ገይሩ እቲ ጉድለት ዘይክፈልጥ ይኽእል እዩ ተመሃራይ ዋላ ተጻዋታይ ኩዕሶ። እዚ ግን ኣብዚ ኩሉ ነየናይ ጉድለት እንታይ ምልክት ትህቦ ኣብ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት ገሊጽዎ ስለ ዘሎ እቲ ምልክታት ነቲ ተወዳዳሪ ወይ ነቲ ተጻዋታይ እውን ብቐሊሉ ጉድለታቱ ንክእርም ክሕግዞ እዩ። ነቲ ምልክታት ከኣ እቲ ቋንቋ ምልክት ናይ ስፖርት ንክለምዱን ንክስዕብዎን ዝሕግዝ እዩ። ብዙሕ ናይ መጽሓፍ ሪፈረንስ እውን ኣብዚ ገሊጹ ኣሎ። እዚ ሪፈረንስ እዚ ካልኦት ነቲ መጽሓፍቲ ተገምጢሎም እንድሕር ሪኦም ከይዶም ተወኪሶም እውን ብዓሚቕ ወይ ብዝሰፍሐ ደረጃ ክረኽብዎ ስለ ዝኽእሉ፣ ብኹሉ መዳያ ሓጋዚት ኮይና እየ ረኺበያ ዘለኹ። ንመምህር ኣቤል ከኣ ብጣዕሚ ዮሃና እብሎ። ንኻልኣይ ግዜ ብኸምዚ ዓይነት ኣጋጣሚ ክመጻና ከኣ ብዙሕ ትጽቢት እገብረሉ። ልዕሊ ኩሉ ኣብ መጨረሻ እዚ ድርሰት እዚ፣ እዚ ጽሑፍ እዚ ብዙሕ ጉልበትን ግዜን ናይ ብዙሓት ክኢላታት ህየሳ እውን ዝፈሰሶ ስለ ዝኾነ፣ ተጠቃምነቱ ኣብ ተምሃሮ ክንሪኦ፣ ሚኒስትሪ ትምህርቲ ናቱ ኣበርክቶ ገይሩ ኣብ ኣብያተ ትምህርትና ዝዝርግሓሉ መገዲ ክፈጥር፣ ተምሃሮን መምሃራንን እውን ነዚ መወከሲ ጌርና ክንሰርሓሉ፣ ኣብያተ ትምህርትና ከኣ በዚ መበገሲ እዚ ዘርጊሐን ኣብ ኣብያተ ትምህርትና ክጥቀሙሉን ክሰርሑሉን፣ ነቲ ሰብ እቲ እውን መተባብዒ ንኻልእ ድርሰት ንኽሰርሕ ሓጋዚ ስለ ዝኾነ ናይ ኩልና ኣበርክቶ እዩ ዝብል ርእይቶ ኣለኒ። ካልኦት ከምኡ ዓይነት ናይ ኣካላዊ ትምህርቲ ክኢላታት ከኣ ነዚ ፈለግ እዚ ሒዞም፣ ካብኡ ብዝበለጸ መገዲ ብጉጅለ ክኸውን ይኽእል፣ ብውልቂ ክኸውን ይኽእል፣ ከምዚ ዓይነት መጽሓፍቲ ከፍርዩን ክሰርሑን ንእግሪ መገደይ ክላቦ እደሊ። የቐንየለይ። የቐንየለይ። ጽቡቕ መምህር፣ ናይ መወዳእታ ኩሉ እኳ እቲ ዝበሃል ገሊጽካዮ እንዲኻ። ብክኢላታት ተሃይሳ ኣብ ደረጃ እዚ ከም ዝበጽሐት ክግለጽ ጸኒሑ እዩ። ኣብ ካሪክለም ናይ ሃገር ክትኣትወሉ ትኽእል እንተ ደኣ ኮይኑ እንታይ ክግበር ኣለዎ? ልክዕ እዩ። እዚ ትሕዝቶ እዚ ኣብ ናይ ካሪክለም መጽሓፍትና እውን ኣሎ። ሕጂ ዝያዳ ንኣበርክቶ ናይ ኣቤል ብዕምቆት ዓሚቕ ናይ ልምምድ ናይቲ ምዕራፋት ወይ ድማ እቲ ምልክታት ስእላዊ መግለጺታት ብዕሙቕ ዝበለ ተዘርጊሑ ስለ ዘሎ እዩ። ኣክንዲ መምህር መጺኡ ምልክታት ከመይ ጌርካ ከተብል ኣለካ እቲ ስቴፕስ ዝነግር ኣብዚ ብቐሊሉ ክርከብ ስለ ዝኽእል እዩ። ስለዚ ከም ሳፕሊመንታሪ ዕሙቕ ብዝኾነ ዝበለ መገዲ ቀሪባ ኣላ እምበር እቲ ናይ ካሪክለም ስራሕ እውን ኣብ ቦትኡ ኣሎ። ንዕኡ ትድርዕ መገዲ ኮይና እያ ቀሪባ ዘላ። እዚኣ ዝያዳ እውን ናብ ማእከላይ ደረጃ ናብ ግሬድ 6፣ 7 ኤንድ 8 ዘተኮረት እያ ዘላ። ኪንኡ ዘሎ ድማ ልዕሊ ኩሉ ናይ ስፖርት ጽቡቕ ነገር እንታይ እዩ? ካብ ብቋንቋ ብምልክት ናይ ገዛእ ርእሱ ቋንቋ ስለ ዘለዎ ነቲ ኣብ ካልእ ለቨል ዘሎ እውን ኣይከሸግሮን እዩ። እዚኣ ግን ዝያዳ ምስቲ ካሪክለም ጎድኒ ንጎድኒ እያ ትኸይድ ዘላ። ብካሪክለም እያ እውን ተሃይሳ ንትምህርቲ ወይ ከም ሳፕሊመንታሪ ኣብ ቤት ትምህርቲ ንክትቀርብ ወይ ህዝቢ ክጥቀመላ ብቕዕቲ እያ ተባሂላ ዘላ። ስለዚ ጎድኒ ጎድኒ ዝኸይድ እዩ ማለት ተናጻጺሉ ዝኸይድ ነገር ኣይኮነን። ኣብቲ ናይ ስርዓተ ትምህርትና ኣላ። ብቐሊሉ ከኣ ነዚኣ ከም ናታ መደገፍታ ጌርና ክንሰርሓላ ምንም ዘጸግም ኣይኮነን። ድሮ እውን ብኡ ፍቓድ ስለ ዝተዋህበ እያ ኣብ ምዝርጋሕ በቒዓ ዘላ እሞ ጥራሕ ከመይ ጌርና ኣብ ቤት ትምህርቲ ንጥቀመላ ናትና ብግብሪ ምስራሕ ጥራሕ እዩ ዘድልየና። ምኽንያቱ እቲ ፍቓድ ካብ ካሪክለም እዩ እቲ ፍቓድ ተዋሂቡ፣ እቲ ህየሳ እውን ብኦም ስለ ዝቐረበ ብዙሕ ግርጭት ዝፈጥር ነገር ኣይክህልዋን እዩ። የቐንየልና መምህር ስለ ታንክ ዩ። እዞም ትሪእዎ ዘለኹም ተምሃሮ ሃይ ስኩል ቤት ትምህርቲ DIF። ከመይ ውዒልኩም ክቡራት ኣጋይሽና? እንኳዕ ደሓን መጻኹም ናብዚ ውቁብ ኣዳራሽና። ጥቕሚ ስፖርት ተረዲእኩም ከተመርቑ መጽሓፍና ጆባ ንብለኩም ብምዃና ምስጢር ጥዕና። ስፖርት ንኹሉ ንንእሽቶ ንዓቢ፣ ስፖርት ንኹሉ ንንእሽቶ ንዓቢ፣ ንሽማግለ የገላግል ካብ ምኽዳን ጋቢ፣ ናብ ንኡስ መሊሱ ዝገብሮ ጎበዝ ሰሓቢ። ነዛ መጽሓፍ ወኒንኩም ኣንብብዋ፣ ውሽጣ ፈታቲሽኩም ተንትንዋ፣ ምስጢር ስፖርት ብቐሊሉ ክትርድእዋ። ኣካላት ኣጠንኪሩ ሓንጎል የበራብር፣ ቁመና ሰሪዑ ብፍስሃ የሰራስር። ስፖርት ይኹን ሙሉእ ጭርሖና፣ ካብ ዝተፈላለዩ ወልፍታት ክትከውን መዕቆቢትና፣ ዝደለኹሞ ስፖርት ተወከሱ ነዛ መጽሓፍና። በሉ በዛ ኣጋጣሚ ንዕላል ክኾነና፣ ስፖርትን መንእሰያትን ከመይ ኣለና? መቸም ከም ተምሃሮ ተሰኪፍና ንመምህርና ሕሹኽ ኢልና ሓቲትና። ስለምንታይ ኢና ንሕና መንእሰያት ግዙኣት ናይ ምዕራባውያን ጋንታታት ኮይና? መምህርና ኸኣ እዛ ሕቶ ንዓኽን ዕዮ ገዛ ገይረያ ኣለኹ ስለ ዝበለና፣ ቅልጥፍ ኢልክን መልሳ፣ ቅልጥፍ ኢልክን መልሳ ስለ ዝበለና፣ ጠንቁ ሃሰው ኢልና ጽባሕ ዝመሰለና ናብ መምህርና ክነቕርብ ኢና። ቅድሚኡ ግን በጃኹም ሓግዙና። ቀዳማይ፣ ከም በዓል መምህር ኣቤል ጎስጓሳት ማለት ከምዛ ናይ ሎማዓንቲ መጽሓፍ ስለ ዘየበርክቱልና። ካልኣይ፣ ፍሉይ ቆላሕታ ኣብ ውድድር ባህላዊ ስፖርት ሃገርና ክግበረልና። እወ፣ ልክዕ ከምቲ ንባህሊ ንምልላይ ዝካየድ ፌስቲቫል ኤክስፖ፣ ነዞም ንኣሽቱ ወለዶታት ዝስሕብ ፌስቲቫል ስፖርት ከም በዓል ጎበጣ፣ ቸኮ፣ ያህለለ ወዘተ ኣካይድካ ብግዜ እረ ዘይምምሕልላፍ። ከም ሳልሳይ፣ ተምሃሮ ካብ ናይ ባባታ ትምህርታት ጀሚርና ክሳብ ኣብ ናይ ኮሌጅ ዝካየድ ስፖርታዊ ንጥፈታት ብቲቪ ዘይምምሕልላፍ። ንዓና ነዞም ወለዶ ኣዴና ገዲፍና ሓትነና ከም ንናፍቕ ገይርና። ከምኡ እውን ጋንታታትና ገዲፍና ናይ ምዕራባውያን ጋንታታት ተገዛእቲ ኮይና። ስለዚ እዚ ዕዮ ናትና ጥራሕ ኣይኮነን። እዚ ዕዮ ዕዮ መምሃራን፣ ወላድን ዜጋን እዩ እሞ ናብ ልብና ምለሱና። ብመንገዲ ስፖርት ጥዑይ ኣካላት፣ ማሕበራዊ ርክብና፣ ስሩዕ ቁመና፣ ቁጠባዊ መዳያት፣ ኣእምሮኣዊ ብቕዓት ክንውንን ስለ ዝሕግዘና ካብዛ ናይ ሎሚ መጽሓፍ ተበጊስና ስፖርት ሃገርና ከነዕቢ እግረ እግሪ መምህር ኣቤል ንበገስ። የቐንየለይ መናር ዲኒ። ከምኡውን ስዕዲ ጀማል ካብ ዲያ። መጀመርያ ከመይ ውዒልና? ንሎሚ ነዛ ናይ መምህር ኣቤል መጽሓፍ ከነመርቕ ኢና እሞ ተረኺብና ዘለና። መምህር ኣቤል ኣብ መጻኢ ህይወቱ ሰናይ ህይወት ከሕልፍ ይምነየሉ። ተምሃሪት ኢብቲሳም ኣደም ካብ ቤት ትምህርቲ ድያ። ንሎሚ ኣካላዊ ትምህርቲ ምስ ስነ ህይወት ከምኡውን ምስ ስነ ኣእምሮ እንታይ ምትሕሓዝ ኣለዎ ቁሩብ መብርሂ ክህበኩም። ኣካላዊ ትምህርቲ ምስ ስነ ህይወትን ምስ ስነ ኣእምሮን ዘለዎ ዝምድና እንታይ ኢልና ንሓስብ? መቸም ከምቲ ንፈልጦ ስነ ህይወት ብእንግሊሽ ባዮሎጂ ክኸውን ከሎ ስነ ኣእምሮ ድማ ሳይኮሎጂ እዩ። ስነ ህይወት እሞ ኣብ መጀመርታ ምስ ኣካላዊ ትምህርቲ እንታይ ዝምድና ኣለዎ? ቁሩብ መብርሂታት ወይ ድማ ቁሩብ ነጥብታት ክጠቅስ እየ። ቀዳማይ ቅልጡፍ ዕቤት ኣካላትና፣ ካልኣይ ቅልጡፍ ምምሃርን ብቑዕ ጥዕና ኣካላት ምውሓስን፣ ሳልሳይ ኣቃውማ ኣካላትና የመሓይሸልና፣ ከምኡውን ኦርጋን፣ ጭዋዳታት፣ ውሽጣዊ ስርዓትና ማለት እዩ። ኣብ መወዳእታ ስነ ህይወትን ኣካላዊ ትምህርትን ብቐረባ ዝተኣሳሰሩ እዮም ምሽ? እወ፣ ብቐረባ ዝተኣሳሰሩ እዮም። ምኽንያቱ ክልቲኦም ኣብ ናይ ወዲ ሰብ ኣካላት ከመይ ገይሩ ይሰርሕ ዝጸቕጡ ዓይነት ዓውድታት እዮም። ካልኣይ ድማ ኣካላዊ ትምህርቲ ምስ ስነ ኣእምሮ እንታይ ጥቕሚ ኣለዎ እዩ። ስነ ኣእምሮ ድማ ኣእምራዊ ምትብባዕ፣ ስነ ኣእምሮ ጥዕና፣ ካብ ጽቕጥን ጭንቀትን የገላግለና። ኣብ መወዳእታ ስነ ኣእምሮ ምስ ኣካላዊ ትምህርቲ ድማ ብዙሕ ከም ክነት ኣስተብህሎ ኣብ ደራኺ ንጽቡቕ ነገራት፣ ስርዓት ትምህርቲ፣ ስምዒት፣ ጠባይ፣ ንኣካላዊ ትምህርቲ ማራ ውጽኢታዊ፣ ኣዘናጋዒ፣ ከምኡውን ውጽኢታዊ ንኹሉ ሓንጎልናን ኣካላትናን። ንሎሚ እሞ ነዛ ኣካላዊ ትምህርቲ ምስ ስነ ህይወትን ስነ ኣእምሮን ዝብል እያ እሞ ተዋሂባትኒ። ጽን ኢልኩም ብምስማዕኩም ኣዝየ የመስግን። ይቐኒየለይ። ዝኸበርኩም ዕዱማት ኣጋይሽን ዝኸበርክን ዕዱማት ኣጋይሽን፣ ከመይ ጸኒሕኩም? እምበኣር ሽመይ ተስፋኣለም ሮቤል ይበሃል። ተምሃራይ 10ይ ክፍሊ ቤት ትምህርቲ ሓርነት እየ። ንሕጂ ድማ ከምቲ ክጥቀስ ዝጸንሐ ኣካላዊ ትምህርቲ ንኹሉ ዓይነት ቤት ሳብጀክታት ወይ እውን ንኹሉ ዓይነት ትምህርቲ ዘጠቓልል፣ ዝጥርንፍ፣ ከምኡ እውን ዘማእክል ሓደ ኣዝዩ ሰፊሕን ኣገዳስን ዓውደ ትምህርቲ እዩ ንብሎ ኣለና። ሕጂ ድማ ኣነ ኣብዛ መግለጺ እዚኣ ማለት እዩ፣ እዚ ኣካላዊ ትምህርቲ እዚ ንብሎ ዘለና ነቲ መሰረት ኩሉ ምዕባለ ዝኾነ ስነ ቁጽሪ ወይ ከዓ ማትስ ብኸመይ እዩ ዝጸልዎ፣ ብኸመይ እዩ ከዘማእክሎ ኣብ ዝብል ኣርእስቲ ብኸፊል ካብ ሰፊሕ ብቑርብ ክንርኢ ኢና ማለት እዩ። እቲ ቀዳማይ ነጥቢ፣ ዋላ እኳ ብዙሓት ሰባት ኣካላዊ ትምህርትን ስነ ቁጽርን ክልተ ዝተፈላለዩ ጫፋት ነንዕዕሎም ዘይራኸቡ ደኣ ይበልዎም እምበር፣ ኣብ ሓቂ ኣካላዊ ትምህርቲ ምስ ስነ ቁጽሪ ብኸመይ እዩ ዘማእክሎ ምስ እንብል፣ ነዘን ዝስዕባ ሓሙሽተ ሓጸርቲ ነጥብታት ንመልከት። እቲ ቀዳማይ ቁጽርን ቁጽርታትን እዩ ዝብል። እዚ ክንብል ከለና፣ መሰረት ቁጽሪ ቁጽርን ቁጽርታትን ከም ምዃኑ መጠን፣ ብተዛማዲ ድማ እዚ ኣካላዊ ትምህርቲ ንብሎ ዘለና ኣብ ዝተፈላለየ መዳያት ወይ ከዓ ንጥፈታት፣ ማለት ንኣብነት ኣብ ሓደ ጸወታ ክንደይ ተጻወቲ ኣለዉ፣ ክንደይ እቲ ዓቐን ሜዳ፣ ዙርያ፣ ክብደት ኩዕሶ ወይ እውን እቲ ንጻወተሉ ዘለና ንውሓት ግዜ ኣብ ምዕቃን ኣምራት ስነ ቁጽሪ ንጥቀም ማለት እዩ። እቲ ካልኣይ ነጥቢ ጂኦሜትርን ቅርጽታትን ዝብል እዩ። እዚ ኸኣ ከምቲ ኩልና ንፈልጦ ጂኦሜትሪ ክንብል ከለና ሓደ ዓውዲ ናይ ስነ ቁጽሪ ኮይኑ፣ ንምንታይ ይጠቅም ምስ ንብል ድማ ከም ነጥቢ፣ ሕንጻጽ፣ ዓንኬል ከምኡውን ዝተፈላለዩ ነገራት ዘጽንዕ እዩ። እዚ ደኣ ምስ ኣካላዊ ትምህርቲ እንታይ ኣተሓሕዞ ምስ ንብል ድማ ዝተፈላለየ ጥቕምታት ኣለዎ። ንኣብነት ነጥቢ ምስ እንብል ኣብ ኩዕሶ እግሪ ቦታ ናይ ኩዕሾ ንምሓዝ ንጥቀመላ። ሕንጻጽ ምስ እንብል ዝተፈላለየ ናይ ጉያ ውድድራት ኣብ እነካይደሉ እዋን እቶም ጎየይቲ ካብ መስመሮም ንኸይወጹ ኣብ ምዕቃን ንጥቀመሉ። ኩርናዕ ምስ እንብል ወይ ከዓ እዚ ኣንግል ንብሎ ዘለና ስሎፕ ወይ ከዓ ሓደ ብራኸ ወይ እውን ጸድፊ ናይ ሓደ ጎቦ ንምዕቃን ንጥቀመሉ። እቲ ራብዓይ ድማ ዓንኬል ንብሎ እዩ። እዚ ከዓ ኣብ ዝተፈላለዩ ናይ ሳይክሊን ወይ ከዓ ኣብ ናይ ብሽክለታ ውድድራት ክኸውን ይኽእል፣ ወይ ድማ ኣብ ናይ ባስኬትቦል ኣብ ንጻወተሉ እዋን ድማ እታ ሪንግ ወይ ከዓ እታ ቀለቤት ክንብል ከለና ብሰንጣቒትን ጮራ ናይ ማትስ ማለት ሓደ ተግባር ናይ ማትስ ተጠቒምካ እዩ ዝስእል እውን ይባል። እቲ ሳልሳይ ነጥቢ ድማ እዚ ዳታ ኣናሊሲስ ወይ ከዓ ትንተና ናይ ሓበሬታ ንብሎ ዘለና እዩ። እዚ ኣብ ዓውዲ ስፖርት ወይ ከዓ ኣብ ዓውዲ ናይ ፊዚካል ኤጁኬሽን ብጣዕሚ ዓቢ ጽልዋ ኣለዎ። ማለት ብዛዕባ ሓደ ጸወታ ክንትንትን ከለና ሓደ ብዛዕባ ዝሓለፈ ነገር ንዛረብ ኣለና ማለት እዩ። እዚ ከዓ ምስ ማትስ ዓቢ ዝምትሓዝ ኣለዎ ማለት እዩ። እቲ ራብዓይ ነጥቢ ፕሮባቢሊቲ ኤንድ ስታቲስቲክስ ወይ ከዓ ተኽእሎን ክውንነትን እዩ። እዚ ብዘይከሓድ መንገዱ ኣብ ማትስ ብጣዕሚ ዓቢ ዝኾነ ጽልዋ ኣለዎ። ብተዛማዲ ድማ ኣብ ስፖርት ብዛዕባ ዝኾነ ነገር ክንትንትን ወይ እውን ክንንበ ከለና ዝኾነ ነገር ንጥቀመሉ ኣለና ማለት እዩ። እቲ ሓምሻይ ናይ መወዳእታን ግራፍስ ወይ ከዓኒ እዞም ቻርትስ ንብሎም ዘለና እዮም። እዚ ከዓኒ ኣብ ማትስ ጥቕሞም ዓቢ ብምዃኑ ገዲፍና፣ ኣብዚ ኣካላዊ ትምህርቲ እንታይ ጥቕሞም ምስ እንብል፣ ብዛዕባ ሕሉፍ ናይ ሓደ ተጻዋታይ ወይ እውን ናይ ክልተ ጋንታታት ወይ እውን ናይ ዝተፈላለያ ብዙሓት ክኾና ዝኽእላ ማለት እዩ፣ ብቕዓትን ሓይሊ ናይ ሓደ ተጻዋታይ፣ ጸዓት ክንደይ የጥፍእ ንምዕቃን ንጥቀመሉ። ስለዚ መወዳእታ ክብሎ ዝደሊ እንተ ደኣ ሃልዩ፣ እዚ ኣካላዊ ትምህርትን ስነ ቁጽርን ንብሎ ዘለና ክልተ ዝተረሓሓቐ ጫፋት ዘይኮነ፣ ክልቲኦም ተመሳሰልትን ብሓንሳብ ዝጥርነፉ እዮም። ነዛ መጽሓፍ እዚኣ መምህር ኣቤል ዘዳለወልና እዚ ሓበሬታዊ ዝውን ካብኡ ኢና ንስምየ። ብጣዕሚ ክነመስግኖ ንፈቱ። ቴንክ ዩ። Ladies and gentlemen, good afternoon, everybody. I'm going to tell you shortly and neatly what is the difference between physical education and sport. First, at the topic, what is a physical education? A physical education, just like an education that just deals mainly on our different kinds of activities in our day. This means how about our mentality and how about what we are going to do about our physical exercises and different kinds of educations. So when we relate physical education, as all of my friends told you, that they concluded that physical education deals with our main academic things. And first and foremost, the difference between physical education and sport. Sport is just a competition between different teams and just it is a difference in meaning with the physical education. The difference between physical education and sport is when we say physical education, it's just an education that mainly deals in everyday life. And when we say a sport as a competition between different kinds of teams, for example, a competition between our country and another countries. So this is the main difference between physical education and sport. So we must correct our word in what we are talking in everyday life. We are just learning sport and not the physical education mainly. So this is the wrong way that you talk. We are learning physical education. Physical education foremost. We will promote physical education mainly in our everyday life. So thank you for listening to me for my presentation. በሉ መግለጺና ኣብዚ ወዲእና ኣለና። ትም ኢልኩም ስለ ዝሰማዕኩምና ኣዚና ኢና ነመስግን። ስም ተምሃሮ ዲያን መማህራንን ከኣ ቲቸር ኣቤል ዕድመን ጥዕናን ይሃብካ። የቐንየልና። በሉ በዞም ደቅና ጌርና ግርም ዝኾነት ምህሮ ኢና ወሲድና ዘለና። ኣብ ገዛና ኬድና ብፍላይ ከኣ እዞም መማሃራን ካብ ፊዚካል ኤዱኬሽን ውፅእ ዝበልና እምበር እኳ እዞም ፊዚካል ኤዱኬሽን ሲ ቀፃሊ ንራፀመላ ኢና። እዞም ካብ ፊዚካል ኤዱኬሽን ውፅእ ኢልና ዘለና መማሃራን ግን ድሕሪ ሕጂ ሲ ስፖርት ይንበልና። ሽማ ፊዚካል ኤዱኬሽን እያ። ከም ዘላታ እዞም ደቅና ነጊሮምና ኣለዉ። ብምቕፃል ዋ ፅሙሙ ኢሉ እዚ ቤት እሞ ንሕና ኸዓ እስኪ ሓደ ክልተ ክንብል ኢና ይብሉና ኣለዉ። ተላሃይቲ ጉጅለ ባህሊ ኣኽርያ ናብኡ ከብለኩም እየ። ፈለማ ነዚ ሎም መዓልቲ ውዒልና ዘለና መመረቕታ መፅሓፍ ብመምህር ኣቤል ንኹላህና እንቋዕ ሓጎሰና። እስከ ምሉእ ሽምካ፣ ሓላፍነትካ። መምህር ኣብርሃለይ ኣረፋይነ እበሃል፣ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምዕራብ ኮይነ ኣብዚ እዋን እዚ ነጥፍ ኣለኹ ማለት እዩ። ጽቡቕ። ሎሚ ብመምህር ኣቤል ዮሃንስ ፊዚካል ኤዱኬሽን ፎር ኢንተርሚዲየት ሌቨል እትብል መጽሓፍ ኢና ከነመርቕ ውዒልና። ፈለማ ቅድሚ ናብዛ መጽሓፍ ምእታውና ቅርበትኩም ወይ ሌላኹም ምስ መምህር ኣቤል ከመይ እዩ? ራይ መምህር ኣቤል፣ ኣብቲ ዘለኹዎ ንኡስ ዞባ ከም መምህር ኣካላዊ ትምህርቲ ኮይኑ ኣብ መባእታን፣ ማእከላይን ካልኣይን ደረጃ ቤት ትምህርቲ ድያ፣ ዝሰርሕ ዘሎ ሰብ እዩ። ብናይ ስራሕ ቅርበት ከኣ ኣብ መንጎ ክልቴና ኣለና ማለት እዩ። ስራሕ ዝፈጠሮ ቅርበት። ጽቡቕ። ብዛዕባ እዛ መጽሓፍ ብሕጽር ዝበለ እስከ እንታይ ትብለና? ከመይ ረኺብካያ? እዛ መጽሓፍ እዚኣ ከምዚ ኣቐዲሙ እውን ክህየስ ዝጸንሐ በቶም ክኢላታት ኣብ ኣካላዊ ትምህርቲ ኣብ ሃገርና ክህልዋ ዝኽእል ኣበርክቶ ኣቃሊልካ ዝረአ ኣይኮነን። ናይ ብሓቂ እቲ ዝጸንሓና መጽሓፍቲ ናይ መምሃሪ ኣካላዊ ትምህርቲ እዛ መጽሓፍ እዚኣ ከም ሳፕሊመንታሪ እንድሕር ተወሲኻ ኣብ ምምዕባል ኣካላውን ኣእምራውን ብቕዓት ናይ ቆልዑት ኣብ ምህናጽ ዝህልዋ ተራ ቀሊል ኣይከውንን። ሙሉእ ትሕዝቶ ናይታ መጽሓፍ ዳርጋ ኣብ ሙሉእ ዓለም ዝካየድ ንጥፈታት ትድህስስ ስለ ዝኾነት ዘመናዊት መጽሓፍ እውን እያ። ከም መወከስን መምሃርን ንመምሃራንን ተምሃሮን ክትከውን ስለ እትኽእል እጃማን ኣበርክቶኣን ኣብ ምምሃር ምስትምሃር ኣካላዊ ትምህርቲ ዝለዓለ ኮይኑ ክኸይድ ከም ዝኽእል ሙሉእ እምነት ኣለኒ ማለት እዩ። ጽቡቕ መምህር፣ ከም ተዓዚብናያ ዘለና ብእንግሊሽ እያ ተጻሒፋ ዘላ። ነቶም ግራስሩት ወይ ተካእቲ ናይ መባእታ ዘለዉ ተምሃሮ ኸ ብኸመይ ክመሃሩላ ይኽእሉ? ሕጂ እቲ ዝዓበየ ስራሕ ዘድልያ ምናልባት እቲ ኣብዚ ተጠቂሙሉ ዘሎ ቋንቋ ናይ ቋንቋ እንግሊዝ እዩ። ኣብ ማእከላይ ደረጃ ክትከይድ ትኽእል እያ፣ ምክንያቱ ኩሉ እቲ ዓይነታት ትምህርቲ ብእንግሊሽ ስለ ዝወሃብ ጸገም ኣይክህልዋን እዩ። ኣብ መባእታ ግን ሓደ ስራሕ ከድልያ እዩ ማለት እዩ። እንተስ ብኣቤል እንተስ ብካልኦት ግዱሳት ሰባት ናብ ትግርኛ ተቐይራ ተምሃሮ መባእታ ክግልገሉላ ዝኽእሉ ባይታ ክፍጠር ክኽእል ኣለዎ ማለት እዩ። የቐንየልና መምህር። ፈለማ ሙሉእ ሽም። ሕራይ፣ መምህር መንግስተኣብ እምባየ ኣብ ካሪክለም ፓነል ኣካላዊ ትምህርቲ ዲፓርትመንት ሄድ ማለት እዩ። ኣብቲ ናይ ፓነል ኣካላዊ ትምህርቲ ኣብ ካሪክለም። ጽቡቕ መምህር፣ ቅድም ኣቢልና ኣብ ክካየድ ዝጸንሐ ናይ መመረቕታ መጽሓፍ መምህር ኣቤል ዮሃንስ ኣብ TTI ወይ ኣብ ናይ መምሃራን ከም መምህሩ ከም ዝነበርካ ክንሰምዕ ጸኒሕና። ካብ ቃልካ እስከ መዓስን ብኸመይን ኢኹም ፈለማ ቅድሚ እዛ መጽሓፍ ምርኣይና ምስ መምህር ኣቤል ተላሊኹም? ከመይ ነይሩ ተውህቦኡን ድልየቱን ዝንባሊኡን ብኸመይ ትገልጾ? እወ፣ ካብቶም ኣውትስታንዲንግ ዝበሃሉ ተምሃሮ እዩ። ኣብ 2009 ሰርቲፊኬት ለቨል ክመሃር ከሎ ኣብ TTI ኣነ ከም ናይ ኣካላዊ ትምህርቲ ከም ናይ ፊዚካል ኤዱኬሽን መምህር ኣብኡ ተመዲበ ምህር ስለ ዝነበርኩ ተምሃራይ እዩ። ኣውትስታንዲንግ ኣዝዩ ንፉዕ ተምሃራይ። እቲ ኣቀራርብኡ፣ ዕምቆቱ፣ ታለንት ዝኾነ ስታይ ከም ዘለዎ እቲ ናቱ IQ ይረኣየካ እዩ። ናይ ኣካላዊ ትምህርቲ መምህር ኮይኑስ ከም ዘድምዕ ሲ ኣብኡ ከሎ እዩ ዝረኣየካ። ምኽንያቱ ካብቲ ዝወሃብ ዝነበረ ሕቶታት ዝምልሶ ዝነበረ እቲ ዋላ እቲ ዝዓበየ እቲ ዲስፕሊኑ ናብዚ ደረጃ እዚ ከብፅሖ ዝኸኣለ ሓደ እሱ እዩ። ጽቡቕ። ብዘመናዊ ኣገባብ ምስ ስእላዊ ተሰንያ ቀሪባ ኣላ። እስከ ከም ናይ ፊዚካል ኤዱኬሽን መምህር ከመይ ረኺብካያ? ወይ ማዕረ ክንደይ ከ ጠቓሚት ክትከውን እያ ኣብዞም ተካእቲ ሕጂ ዝመሃሩ ዘለዉ ወለዶ? እወ፣ ከም ናይ ኣካላዊ ትምህርቲ መምህር፣ ከም ናይ ኣካላዊ ትምህርቲ ናብ ካሪክለም፣ ምክንያቱ ካሪክለምና እንተ ዳሪና ብሮድ ባላንስ ኤንድ ሬለቫንት እዩ ዝብል። ኣዝዩ ስፓይራል እዩ ዝኸይድ። ስፓይራል ክኸይድ ከሎ እቲ ትሕዝቶ ትምህርቲ ኣብ ናይ ጁኒየር እዩ። እዚኣ ሚድል ስኩል እያ። ኢንተርሚዲየት ሌቨል እዩ ዝብል እውን። ምክንያቱ ፊዚካል ኤዱኬሽን ፎር ኢንተርሚዲየት ሌቨል ተዳኢልና ነቲ ሚድል ስኩል ዘሎ ኣዝዩ ደራዒ እዩ። ኣብ ኩለን ሳብጀክትታት ከለዉ በብዓውዱ ነናቶም ክኢላታት ነናቶም ይፅሕፉ እዮም። ኣብ ቁፅሪ ተመፂና፣ ኣብ ዓውዲ ቁፅሪ ተዳ መፂና ናይ ቁፅሪ ሳፕሊሜንታሪ መፅሓፍቲ ይፅሓፉ። ኣብ እንግሊሽ ተመፂና ሳፕሊሜንታሪ ሪደር ይፅሓፉ። ኣብ ኣካላዊ ትምህርቲ ከዓኒ መምህር ኣቤል፣ መነሰይ መምህር ኣቤል ነታ ሪቨን በቲኽዋ ኣሎ። ናይ መጀመርያ ፈላሚ ኣብ ኣካላዊ ትምህርቲ ዝፅሕፍ ዘሎ ንኢንተርሚዲየት ሌቨል እዩ። ስለዚ ከም መፅሓፍ ንመምህር ኣቤል ዓብዪ ሞቲቬሽን እዩ፣ ዓብዪ ዝላ እዩ። ሕጂ ኣብዚ ኮነን ክድረት እዚ ናታ መልእኽቲ ኣብ ተምሃሮናን ኣብ መምሃራንናን ዘለዋ ድርዒ ብማንም እዚ ክሊርሊ ብንጹር እዩ፣ ፍሉጥ እዩ። ምክንያቱ እዚ መፅሓፍ እዚ ዝህቦ ኣበርክቶ ኣብ ተምሃሮናን ኣብ መምሃራንን ልዑል እዩ። ምክንያቱ ካብቲ ካሪክለምና እውን ወፃኢ ኣይኮነን። ኣብቲ ካሪክለም ምክንያቱ ክንህይሶ ከለና ክንሪኦ ከለና ብኳሊቲ ሓሊፉ፣ ናይ መፅሓፍቲ ፈተሽቲ ኣለዉ። ኩሉ ተፈቲሻ ዝሓለፈት ብካሪክለም ስለ ዝኾነት እቲ ትሕዝቶኣ ከዓኒ ገላፂ ከምዚ ዝበልናዮ ስእላዊ መግለፂ ኣለዎ፣ ሪቪው ኮሽንስ ኣለዎ። ንነፍሲ ወከፍ ቻፕተር ከዓ ናቱ ELOs ወይ ከዓ ኦብጀክቲቭስ ኣሎ። ስለዚ ነቶም ዕላማታት እቲኣቶም ከመይ ጌርካ ትሃርም እዩ ድምህር። ስለዚ እቲ ትምህርቲ ልዑል እዩ፣ ፕላስ ግብራዊ ስራሕ ከዓኒ ፕላኒንግ ኣሎ፣ ትሬኒንግ ፕላን። ስለዚ መደባት እውን ከመይ ጌርካ ከም እተውፅእ፣ ኣካላዊ ትምህርቲ ፊስካ ሒዝካ ኩዕሶ ደርቢኻ ኣብ ፅላል ኮፍ ምባል ደይኮነ ብግቡእ ክትምህሮም ከም ዘለካ ምስቲ ክእለት ምስቲ ስኪል ናይ ነፍሲ ወከፍ ተምሃራይ ክትዕቢ ትኽእል ደራዒት መፅሓፍ እያ። ስለዚ እዛ መፅሓፍ እዚኣ ብኣቤል ዝተደርሰት መፅሓፍ ንኣካላዊ ትምህርቲ መምሃራን መስተርሆት እያ፣ ደራዒት እያ፣ ወሰኽ እያ። ከምዚ እንጀራ ተተወሲኽዎ ሃንዛ ዝኸውን ሃንዛ እያ። ናይ ብሓቂ ዓቢ ስራሕ እዩ ሰሪሑ ኣቤል። ኩሉ ከዓ ሶርስስ እውን ዝጠቅስ እዩ። እንታይ እዩ ምንጭታት ዝጠቅስ ስለ ዝኾነ ካልኦት እውን ክውከሱ እንተ ደኣ ደልዮም ምንጪ ተወኪሶም ክረኽብዎ ዝኽእሉ ለተስት ዝኾነ ምስ ሳይንስ ሪሌትድ ኮይኑ ዝኸይድ ዓይነት ኣገባብ እዩ። ሩልስ ኣሎ፣ ሬጉሌሽንስ ኣሎ። ከምኡ እውን ናይ ነፍሲ ወከፍ ስእላዊ መግለፂ ኣሎ። ኣብ ነፍሲ ወከፍ ስእላዊ መግለፂ ከዓ ናቱ ሚኒንግ ሪቪው ኮሽንስ ኣሎ። ኢች ቻፕተር ክትውድእ ከላ ነፍሲ ወከፍ እንታይ ኢና ኢልና ኣርባዕተ ቦል ጌምስ ኣለዋ። ካብቶም ቦል ጌምስ ዝበሃሉ ፉትቦል፣ ባስኬትቦል፣ ቮሊቦል ኤንድ ሃንድቦል እየን። ክልተ ከዓ ትራክ ኤንድ ፊልድ ኢቨንትስ ኣትሌቲክስ ኣላ፣ ሓንቲ ከዓ ጂምናስቲክ። እዘን ሽዱሽተ ምዕራፋት ናይ ብሓቂ ኣብ ጁኒየር ክፈልጥወን ዘለዎም እዩ። ወይራስ ናብቲ ስፓይራል ንብሎ ዘለና ኣብ ሃይ ስኩል ካሊእ እዩ። ምክንያቱ ትሕዝትኡ እንዳዓሞቐ እንዳዓበየ እዩ ዝኸይድ። ንኤሌመንታሪ ተወሪድና ከዓኒ ትሕዝትኡ እንዳቀለለ እዩ ዝኸይድ። ስለዚ ምናልባሽ ከም መወከሲ መፅሓፍ ኣዝያ ከም ሳፕሊመንታሪ ሪደር ንጁኒየር ትምጥን መፅሓፍ ተባሂላ ወፅያ፣ ብኸምኡ እውን ተሃይሳ፣ ብኸምኡ እውን ካሪክለም ፈቲሹ ሕሊፍዋ ኣሎ። ሕጂ ንሕና እንታይ ከምዚ ዝበልካዮ ኣብ ታሕቲ ኸ መገልገለት ዶ ኣብ ላዕሊ ኸ መገልገለት ዶ ዝብል ሕቶ ክመፅእ ይኽእል እዩ። ኣብ ላዕሊ ኸ ተገልግል ኣይትኽእልን እያ። ምክንያቱ ምስቲ ደረጃኦም ዝኸይድ እዩ። እዚ ኣብ ላዕሊ ሞር ሳይንስ ብዝኾነ መገዲ እዮም ዝመሃርዎ። ምናልባሽ ግሬድ 9፣ ግሬድ 10፣ ግሬድ 11 እንተ ደኣ ርኢናዮ ኮይንና ናብ ባዮሎጂ ዝቐረበ እዩ። ምክንያቱ እቲ ሳይንስ ናቱ፣ እቲ ሚስጥር ናቱ ከዓ ምስ ሳይንስ ሪሌትድ እዩ። ቢኮዝ ፊዚካል ኤዱኬሽን ኤንድ ሄልዝ ኤዱኬሽን እዩ ድብል። ዋላ ዳይሬክት ሪሌሽን ምስ ጥዕና እዩ ዘለዎ። ምስ ጥዕና እዩ ዝዛመድ። ስለዚ ምስ ጥዕና ዝዛመድ ስለ ዝኾነ ዋላ ኣመጋግባ ይኣቱ፣ ኤክሰርሳይስ ይኣቱ፣ ዲፈረንት ኣክቲቪቲስ ኣብቲ ውሽጢ ስለ ዝዓቁር ስፓይራል ዝኸይድ ዲፐር ኖውለጅ ክህልዎም ተምሃሮና ከዓ ካብኡ ዝዓመቆ ፍልጠት ክህልዎም ኣብ ታሽዓይ፣ 10ይ፣ 11 እንዳቀየረ እዩ ዝኸይድ። እቲ ካሪክለምና ከምኡ ስለ ዝኾነ ናብ ታሕቲ ተወሪድና ገለገለ ፅቡቕ ነገራት ክወስድሉ ይኽእሉ እዮም። ግን እንታይ ኣሎ ኣብ ናይ ታሕቲ ደረጃ መብዛሕትኡ ግዜ ብሕልፊ እቲ ኤሌመንተሪ ስኩል ክንብል ከለና ኣብ ክልተ ኢና ንኸፍሎ፣ ሎወር ኤሌመንተሪ ስኩል ኤንድ ሃየር ኤሌመንተሪ ስኩል። ምክንያቱ ግሬድ 1 ኤንድ ግሬድ 2 ኣዝዩ ሎወር እዩ። እሳቶም ልክዕ ካብ KG ምፅእ ምስ በሉስ ቀዳማይ ክፍሊ፣ ቀዳማይ ክፍሊ ቦል ጌምስ ገለ መለ ብዙሕ ዲፐር ስታይ ኣየድልዮምን እዩ። ፀወታታት ቀለልቲ ፀወታታት ጌርካ ኢኻ ተብሎ። ካሪክለም ከዓ ነዚ ሒዝዎ ኣሎ ከም መሃዝ፣ ከም መደብ። ኣብ ግሬድ 3፣ ግሬድ 4፣ ግሬድ 5 ድሮ እተን መፅሓፍቲ ተዘርጊሐንሲ ኣብ ስራሕ ኣለዋ። ኣብ ናይ ኤሌመንተሪ እንተ ደኣ መፂና 3፣ 4፣ 5 ስፓይራል ድኸዳ ከይደን ኣለዋ። እዚኦም ግን ኣይጠቕሙን እዮም ማለት ኣይኮነን። ኣብዚ ዘሎ ብትግርኛ ተርጒምካ ገለ ነገር ከም ትረኽበሉ ፅቡቕ ነገር ብሕልፊ ኣብቲ ለቨል ግሬድ 5፣ ግሬድ 4 ዘሎ ገለ ፅቡቕ ነገር ከም ትረኽበሉ ተዛሚዱ ዝኸይድ እዩ እምበር እቲ ከምዚ ዝበልናዮ ካሪክለም ስፓይራል ዝኸይድ ብሮድ ባላንስ ኤንድ ረለቫንት ኢልና ኢና ንሕዞ። ብኸምኡ ኢና ከዓ ንሰርሕ። የቐንየልና መምህር።